እዋኑ ክረምቲ ብምንባሩ ብንግሆ ሰማይ ሒዝዎ ዝነበረ ዝተጠነሰ ደመና ድሕሪ ብዙሕ ጉርምርምታ ከፍስሶ ጀመረ። ናብ ስራሕ ንምኻድ ቅድም ኢለ ካብ ምድቃሰይ ተላዒለ ምስ ተዳለኹ ቁርሰይ እናቆረስኩ እናሃለኹ እዩ ኣቦይ እስኪ ንኸይወፅእ ብማይ ዝሓዙኒ። ኣነ እውን ማይ ብምዃኑ ስራሐይ እውን ብዙሕ ዘሻኹል ዓይነት ስለ ዘይነበረ ክሳብ ዞም ማይ ዝፃሕዩ ተመሊሰ ናብ ዓራተይ ብምድያብ ኮቦርታ ተጠቕሊለ ግድም በልኩ። ኣነ ዝሰርሖ ኣብ ባንኪ እዩ። ኣብ ትምህርተይ ኣብ ዝእቶ ዝበሃል ውፅኢት ስለ ዘይነበረኒ ኣብ 10ይ ክፍሊ ነጥቢ ስለ ዘይመፀለይ ኣብ ናይ ግሊ ን3 ዓመታት ኣካውንቲንግ ተመሃርኩ። እዚ ትምህርተይ ወዲአ እውን ስራሕ እናደለኹ ኮፍ እንትብል ከመጋጣሚ ሓደ መዓልቲ ኣብ ገዛና ናይ ኣውነ ኣረጋዊ ፀበል ይግበር እሞ ነቦይ ዓርኩ ዝኾነ ሓደ ናይ ባንክ ማናጀር ይመፅእ ደሓር እዚ ወዲ ምሳይ እናዕለልና ብዛዕባ ትምህርተይ እንተሓተኒ ኩሉ ነገር ምስ ነገርክዎ ዝደሊ እንተደኣ ኮይነ ስራሕ ከእትወኒ ከም ዝኽእል ተዛረበኒ። ኣነ እውን ኣብ ገዛ ኮፍ ማል ፀሊአዮ ስለ ዝነበርኩ እቲ ብዙሕ ዘድከመኒ ባዕሉ ናብ ገዛይ መምፅኡ እናሓጎሰኒ ስራሕ ከም ዝደሊ ፍቓደኛ ምዃነይ ነገርክዎ። ንሱ እውን ቀጻሊ መዓልቲ ናፍቲ ባንኪ ዝተመረቕ ኩሉ ወረቐት ሒዘ ንኽኸይድ ነጊሩኒ ተፈላለና። ኣብ ቀጻሊ መዓልቲ ከዓ ኣብቲ ዝበለኒ ሰዓት ናፍቲ ባንኪ ብምኻድ ምስ ተወዲ ተራኸብኩ እሞ ዘድሊ ነገራት ወዳዲኡ ኣብቲ ባንኪ ስራሕ ጀመርኩ። ካብታ ዕለት ንሳ ከዓ ክሳብ ሕዚ ንኸባቢ 3 ዓመት ብፅቡቕ እናሰራሕኹ ይርከብ። ወለደይ ኣብ ድሓን ዝበሃል መነባብሮ ዝነብሩ እንትኾኑ ካብ ቁልዕነተይ ትሒዘ ምንም ከይጎደለኒ ዝደለኽዎ እናረኸብኩ የዓቤ። ወለደይ ኣነ ብኽሪ ውላዶም ብምዃነይ ብዝተፈለየ ዓይኒ እናሓንቀቑ እዮም ኣዕብዮምኒ። ነዚዩ ከዓ ዝመስለኒ ትምህርተይ ሻላ እናበልኩ ዝተመሃርኩ። ኣነ እውን ወለደይ ንዝብሉኒ ነገር ብኣወንታ እናተቐበልኩ ትእዛዞም እናኽበርኩ ምንም ከየዕንቀፍኩዎም እየዓቤ። ሕልመይ እውን ከምኡ ክኸውን ብኸምኡ ንክቕፅል እዩ። ኣቦይ ነጋዲ ስለ ዝኾነ ብዙሓት ሰባት እዩ ዝፈልጥ። ብዙሓት ኣለዉ ዝተባሃሉ ሓፋትም እዮም ኣዕሩኽቱ ይዝከረኒ። ኣነ ከባቢ 18 ዓመት እናሃለኹ ብዙሓት ሓፋትም ገሊኦም ንባዕሎም ገሊኦም ከዓ ንውላዶም ንዓይኒ ክህቦም ይጥይቕዎ ነይሮም። እንተቦይ ግና ናይ ኩሎም ሕቶ ነፂጉ ኣንቢሩኒ። በዝየ ከዓ ብጣዕሚ ነቦይ ዝፈትዎ እቶም ማይ ብዘይ ምቁራፅ እናወቕዑ ድሕሪ ምጽናሕ ከባቢ 4 ሰዓት ፀሓሕ በሉ እሞ ካብቲ ሞይቀዮ ዝነበርኩ ዓራት ተላኢለ ናብ ስራሕ ጉዕዞ ጀመርኩ። ደገ ወፅእ እንትብል እታ ናይ ደገ ቁሪ መፅያ ፅፍዕ ኣበለትኒ። ካብ ዝሓለፉ መዓልትታት ዝገደደ ቁሪ ነይሩ። ነቲ ዝተኸደንክዎ ክዳን ሓሊፉ ውሽጣዊ ኣካለይ ክቆረኒ ጅምር። ቀልጢፈ ታክሲ ብምሓዝ እውን ብኢደይ ገይረ ብናይ ኣፈይ ትንፋስ ንባዕለይ እናሞቕኩ ናፍቲ ስራሕ ቦታ በፂሐ ወፃኹ። እናጉየኹ እውን ናፍቲ ዝሰርሐሉ ባንክ ኣተኹ። ናፍቲ ባንክ እንተኣቱ ዝበዝሕ ሰራሕተኛታት ተረኺቦም እዮም ነይሮም። ማይ እናወቕዑ ምምፅኦም ንስራሕ ዘለዎም ተገዳስነት እናገረመኒ ናብ ቦታይ ከይደ ኮፍ ኢለ ናይዛ ልሙዓንቲ ስራሕ ፍልይ ዝበለት እያ ብጣዕሚ ከቢዱኒ እዩ ኢሉ እቲ ዝነበረ ኩነታት ኣየር እውን ቁሪ ብምንባሩ ብቁሪ ክመውት ኢለየው ኢለ ልሙዓንቲ እቶም ማይ እናኸፈዩ እዮም ኢሎም ድሕሪ ሰዓት ናብ ገዛ ኣብ ዝምለሰሉ ሰዓት እውን ምኽፋዮም ወላ እንተዘይቋረፁ ግና ከዓ ግድን ክኸይድ ስለ ዘለኒ ካብቲ ስራሕ ወፅኤ ናፍቲ ፅርግያ ብምውፃእ ታክሲ ክፅበ ጀመርኩ። እንተልሙዓንቲ ግና ስቕኢለየ መፅየ እምበር ማይ ግዲ ኮይኑስ ምንም ስራሕ ኣይነበረን። ታክሲ ንክፅበ እቶም ማይ ኣጠልቅዮምኒ። ናብ ዝነበረኒ ቁሪ ወሲኸ ንገዛይ ምራሕኩ። ክሳብ ሕዚ ዝነብር ምስ ወለደይ ብምንባሩ ናብ ናይ ወለደይ ገዛ ኸድኩ። ኩሉ ግዜ በዚ ሰዓት ማለት ኣብ ስራሕ ዝወፀሉ ሰዓት ኩሎም ኣብ ገዛ ስለ ዝተኣኻኸቡ ቡና እዩ ዝፍላሕ። ኣነ እውን ማይ ወቂዕኒ ስለ ዝነበረ ገዛ ኣቴ ክዳነይ ክሳብ ቀያይረ
ቡናይ ክሳብ ሰቲ ብጣዕሚ የሸኩለ ከም ዘይበጽሕ የለንውን ናብ ገዛኣቴ ክዳውንተይ ቀያይረ ናፍቲ ሳሎን ከይደ ኮፍ በልኩ ከም ናይ ኩሉ ግዜ ኣደይ ሳዕሪ ነሳኒሳ ቡናኣ ቀራሪባ ኣፍቲ ቡና ኮፍ ኢላ ኣቦይ ከዓ ኣፍቲ ሓደ ሶፋ ኮፍ ኢሉ ነቲ ምንኣስ ሓወይ ትምህርትን እናረድኦ ጸንሑኒ ኣነ እውን ኣፍቲ ሓደ ሶፋ ኮፍ ኢለ ሞባይለይ ምንኽኻእ ጀመርኩ ቡና ተፈሊሑ ኣወል መሳተና ኣቦይ ነቲ ምንኣስ ሓወይ ውሽጢ ኣትዩ ንኸጽንዕ ነጊሩ ዛጓለይ ኢሉ ዘረባ ጀመረ ኣነ ከዓ ቅድሚ ሕዚ ኣብ ዝሰርሖ ናይ ንግዲ ስራሕ ኣብ ሒሳብ ግራ ዝኣቶ ስለ ዝኾነ የዋግዕኒ ስለ ዝነበረ እውን ሞባይለይ ቅምጥ ኣቢለ ንኽሰምዖ ተዳለኹ ንሱ እውን ኣነይ ዓቢ ከም ዘለኹ ዕድመይ እናደፍአ ምዃኑን ሓዳር ክገብር ከም ዘለንን ተዛረበ ኣነ እውን ኣብዚ ሕዚ ሰዓት ምንም ዓርኪ ዝበሃል ስለ ዘይብለይ ቀሲለ ከም ዘምጽእ ንዓይ ዝኾነኒ ወዲ ከም ዘይረኸብኩን ትነግሮ እንተንሱ ከዓ መሊሱ ንዓይ ዝኸውን ወዲ ከም ዝረኸበለይን ኣነ ፍቃደኛ እንተደኣ ኮይነ ኩሉ ነገር ከም ዝወድእዎን ነጊሩኒ ኣነ ከዓ ኣብዚ ዘመነ ግዜ ሓዳር ብወለዲ ኣሎ ድዩ እናበልኩ ንምንታይ ኣነ ከይፈቀድኩ ነንባዕሎም ወለዲ ከም ዝተሰማምዑ ሓተትክዎ ኣቦይ ከዓ ወለዲ ጥራሕ ከም ዘይኮኑ እቲ ወዲ ከዓ ንዓይ ከም ዘፍቅረንን ከም ዝፈትወንን ኣቦይ ነገረኒ እንተ ኣነ ግና ኣብዚ ሰዓት ሓዳር ኣይደለን ኢለ ስቕበልኩ ኣነ ኣይደለን እንትብል ናይ ኣቦይ ገጽ ክቀያየር ረኣኹ ቡናና ወዲና ክኸይድ እንትብል ሓንቲ ቃል ተዛረበኒ ኣነ ብቓለይ ርእሰ የድኒነ ንስኺ ብንዕቀትኪ ክሳድኪ ኣቕንዕ ኣቢልኪ ክትኸዲ ጽቡቕ በለን እሞ ኣነ ግና ሰሚዐ ከምዘይ ሰማዕኹ ናብ መደቀስየይ ብምኻድ ድቃስ ኢነ ክሓስበሉ ሓደርኩ ብርግጽ ኣነ ክዕንቅፈኒ ዝኽእል ኣፍቃሪ የብለይን ኣቦይ እውን ከዓ ክሳብ ሎማዓንቲ ካብ ቃል ወፄ ኣይፈልጥን እንታይ ሕዚ ግና ርእሱ ንኸድንን ይገብሮ ኣለኹ ምንም መልሲ ከይሃብክዎ ክልተ መዓልትን ትጸንሕ ኣቦይ ብጣዕሚ ኸበደኒ ኣነ እውን ካብ ኣነ ዝምችወኒ ኣቦይ ቅንዕ ኢሉ ክነብር ቃሉ ኣፍሪሱ ኸይበሃል ኢለ ነቲ ናይ መርዓ ሕቶ ተቐበልክዎ ኣነ እሽን ትብሎ ኣቦይ ዝተሓጐሶ ተሓጓስ ብጣዕሚ ፍሉይ ነይሩ ኣቦይ ከምዚ ተሓጒሱ ርእዮ ይፈልጥን እዚ ምስ ረኣኹ እውን በቲ ዝወሰንክዎ ውሳነ ተሓጐስኩሞ ንመርዓ ምድላው ጀመርኩ እሽ ኸብለኒ ካብ ዝኽኣለ ኣቦይ ዝሰኣኖ ነገር ስለ ዘይብሉ ንገንዘብ ንሓፍቲሉ ከም ዘይመርዓወኒ ስለ ዝኣምን የፍቅረኒ እዩ ስለ ዝተባሃልኩ እውን ንመርዓ ወሰንኩ መርዓ መዓልቲ ምስ ተወሰነ እውን ክንላመድ ኢልና ንራኸብ ነዋግዕና በዚ እውን ኣቦይ ከምቲ ዝበሎ እቲ ሰብኣይ የፍቅረኒ ምዃኑ ተረዳእኹ መርዓ መዓልቲ ኣኺሉ ስነ ስርዓት መርዓ እንትካየድ ኣፍቲ ዳስ ካብ ማንም ንላዕሊ ኣቦዩ ተሓጒሱ ኣብ ቅድሚ ብዙሓት ሰባት እናስሓቐ ከም ንጉስ እንትዕለለሉ ክስዕስዕ እንከሎ ኩሉ እንተጽምብለሉ ብጣዕሚ ደስ በለኒ መርዓና እውን ብጽቡቕ ተወዲኡ ሓዳርና ወፃና ኣብ ሓዳርና እውን ከምቶም ናይ ሓደ ብዘይፍቃዶም ሓዳር ዝምስርቱ ዓይነት ሓዳር ኣይኮነን ነይሩ ብሰብ እንትዝረብ ብወለዲ ዝመጽእ ሓዳር ኣይጽቡቕን ኣየሳንን እዩ ዝበሃል እዩ ነይሩ ኣባይ ግና እዚ ነገር ኣይጋጠመንን ብኣንጻሩ ጽቡቕ ሓዳር እየ ገይረ ነይረ ንሱ እውን የፍቅረኒ ስለ ዝነበረ ዝተፈለየ ክንክን እዩ ዝገብረለይ ነይሩ ከምዚ ስለ ዝኾነ እውን ኣብ ሓፂር ግዜ ንኸፍቅሮ ክኢለ ጓል ድማ ከምቲ ትፈልጥዎ ንኽተፍቅር ግዜ ይወስደላን ሓዳር ካብ ንምስረት ናይ ክልቴና ሓደ ዓብዪ ባህግን ትምኒትን ነይሩና ንሱ እውን ከዓ ናይ ውላድ ህርፋኒ ነይሩ ክልቴና ብጣዕሚና ውላድ ንደሊ ነይርና ካብ ንምርዖ ሓደ ዓመት ኣሕሊፍና ብዙሕ ዋላ እንተሞከርና ነገር ግና ከዓ ከይተሳኽዐ ተሪፉ ሓደ መዓልቲ ግና ብዘይ ምኽንያት ስቒሉ ክሕመኒ ጅምር ኣነ ከዓ ምንም ዝፈልጦ ስለ ዘይነበረኒ እናሓመምኩ ስርሐይ ይሰርሕ
مستدقاقمني اتحمام مسبرت عن دما ناب هوسبيتال كيدا انتحتت حدا عبي بالسرات نقروني نسون ناكل التور حد انستي كم زخونكو الدكتور مستزاربني كأمني كعالكن سلكي وزي أون نبع الجزاي دويلة قلتفو جزانخ حلف نجيرة ناب جزا خدكو نسو عشابو 5 مزة قدموني أب جزات أنحنمو انتاي كم سدلخوو انت حتني كاسيلة نابقو بمقرب الدكتور زحبن ورقات انتهبو بتحقواس جعفرة زلالة زخونوس عنا الناقلابت أنت سعماني كتساقبني كعلن كابزا علتون سراح عرفت أوتيئة أب جزا كوفب بلو سرحتنيا قطر اللي كمزي أبي حاليوتن كنكنن إنا تقبر الليون شو عطورحي انت ملع حدا حمق نقر تفترة هاندبت اتتنسي تنتسألني ناب دكتور كيدا انت مرمر ازي نقر حالا حالفو 5 فتر ناقيرو زاد اللي حكم من ناقيرو سددني بز زقات امنات اقم كلتينا كسمت تخدنا جزانا حقوس عسيلو وزنبرا تسألمات لبيسوو كمزيلنا أنا تمليسة سرحي جميرة مليسنا كنولد تسفان دا قبرنا ننبر كل جزاء ملس زي ركبلو عبر سيزم ملالس حتو لاني نسون فتقاري نحدو الدسب نمنتايو ملو سب جيرو زي فترو نتحدى سأباين تفترلو ملكع يقدللو نتحدى تبو جيرو ملكع كل ملو تبو جيرو فتيرو نسبات زي الرداد أوت أباي يقدللو نعنا خاء كابناي كالأوت فلي بيلو زي نفالت سنبرنا كم بزوح جزا نفالت أفكيروني أنا ونفكيريو تبق حدار مسريتنا جنا خاء إز كل ملو خي خون ولاد كليونا جنا خاء كل ساب زنبر بتسفاس لزخنا صباح كخوني جون دابلكو أمتات حالفو ولاد جناويكا كما تسايك علن حدا معلت مشات نسو دخيمو قلطفو سلازدقسا أنا موبايل ينخاخ نبركو أب جزانا واي فاي سلازلنا كل جزاء أونلاين ين سلكنا بز مخنياتون أنا ناتتقمكو نامناي بعال جزاي سلكي ملأختي يأتومو الإلان تريو اتمل أختي بتليجرام كاب حدا عاركويو تلا إخوو نيسرح كي يخوني لا آتي انتريو نيسرح يكون النيرو أنا ون نتحت النواردكو زتتحا حفوو تيكست كلون تريو بتعم دنقزكو مخنياتو كلتي زواقعو بزعبا بعال جزاي مسكال أتركب زقبرن أوالديو بعال جزاي كاباي وصائي مسكالي ركبي فتسمييلا حاسبي فلتن جناخا بحوو مس بزوحات أوالديو زدك اسنيرو إذا مسرعخو بحركان كم مدقاسو نقنيقيو نمنتاي كمز 5 قبرن تحطو نسوخا بمجمرة تحتلو يغريتا بمحتات كاباي ولاد كركب سلازيك على كاب كالي كموكر دليو كمز خونا تزاربني انت أنا كنا نناي فتار نقر ناتي سحتت كيرو مقصارو أما نحرقني أتاليتي كوفي لح أوقح خوا تيدك أسكو حديرة لك أمس وقح اللي نابقى زي كدكو دحر نبوين ندين اتستفت أرى كل نجيرة كفات حني نجر قوام نسوم جنا تعجزتخ قبر كم زلني أب حدار كأ كل نجر كم زقاتم نجروني نو أزويعم مسمى خروو يغريتا حاتيتو تمليسنا جزانا خرنا أنا بمت عراقنا دسي بلنن أب حيوتي أمينيو زغحدا نسب على أييو كما جمرتو نبوي كبل سلازعات أخوو جنا مليسان أو أخبل حداري كتسيليو كم زفقرنا كأنسو انتنس أنح أنا أبصر حيمس حد ودي قلل زبالة محسنات فتيرة تأقامي كلو يما خرو كاب ألت كلون إنات قرارنا كلو مشتراتين جيريو بخمزي أمونغو نحد حدا جيزي نتراخبنا بحدا نعلل بحدا مسح نبلع بز مخنياتون حدا معلتي اتمسارحتي درار كقابزاني بالمو ناب حدا هوتيل كباب 10 حدا ساعات نراخب
ድራር በሊዕና እናዕለልና ሓደ ሰዓት እንትበጽሕ ክንከይድ እንትንዳሎ ኣሞንጎ በዓል ገዛይ ሓንቲ ቆልዓ ሓቆይፉ ክኣቱ ርኤዮ። ኣነ ከዓ ነቲ ድራር ዝጋበዘኒ ወዲ ሽንቲ ቤት በፂሐ ክመጽእ ብማል ንበዓል ገዛይ ክከታተሎ ነናብ ዝኸዶ ቦታ ክኸይድ ጀሚረ። በዓል ገዛይ ንታጓል ሒዝዋ ናብ ዓራት ኣተወ። ኣነ ከዓ ነቲ በሪ ከየግጠምዎ ስለ ዝኣተዉ ኣግፍትን ኣቢለ እንትርኢ ብዓይነይ ምስ ካሊእ ጓል ርክብ ክፍጽም ረኣኽዎ። ብሕርቃን እውን ነቲ በሪ ወቂዐ ንድሕሪት ዜረ ምኻድን ትጅምር። ንሱ ይርኤኒ እሞ ስመይ እናጸውዐ ክልምነኒ ጀመረ። እንተ ኣነ ከዓ ነቲ ድራር ዝጋበዘኒ ኣብኡ ገዲፈ እናነባዕኹ እንዳበኸኹ ገዛይ ብምኻድ ክዳውንተይ ኩሉ ጠራነፍኩ። ንንግሂኡ ናብ ወለደይ ብምኻድ ንመወዳእታ ግዘ ከም ዝወሰንኩን ምስ ዘይልወጥ ሰብ ክቕጽል ከም ዘይደልን ነጊረ ንኸፋትሑኒ ነገርክዎም። ወለደይ ኣብ ሕዚ ምሳይ ወጊኖም ንኽፋታሕ ገበሩን እሞ ምስኦም ኮይነ ስርሐይ ምስራሕ ቀጸልኩ። ኣብ መንጎ ምስቲ ዝቀራረቦ ወዲ ፍቕሪ ጀሚርና ንሓደ ዓመት ኣብ ፍቕሪ ምስ ጸናሕና ቅልል ዝበለ ናይ ቀለበት ስነ ስርዓት ብምግባር ሓዳርና ወፃና። ኣብዚ ግዘ ዓመት ኣብ ዘይመልአ ኣነ ጥንስሒ ዘወለድኩ። ለካስ እቲ ናይ ምውላድ ጸገም ናተይ ዘይኮነስ ናቱይ ነይሩ። ስለዚ ኣሕዋተይ ሓደ ግዘ እቲ ጸገም ናትኩም ከይኮነ እናሓልወ ናትኩም እዩ ተባሂልኩም ኣብ ልዕልኹም ሕማቕ ነገር ክፍጠር ይኽእል እዩ። ስለዚ ካብ ናተይ ተማሂርኩም ጽባሕ ተስፋ ጌርኩም ንበሩ ክብል ይፈቱ። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተደኣ ፈቲኹምዎ ላይክ ብምግባር ነዚ ቻናል ሓደሽቲ እንድሕር ደኣ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንለቦ። ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለዘይለ ላይክ ሳብስክራይብ ምግባር ኣይትስነፉ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳ